መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቆፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዓባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዕቑባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ሎሚታ። Camel Pictures. ናይ የማነ እኮ ምዕንቃፍ ጥራሕ ኣይኮነን ኣታ ኣቤል፣ ወዲቑ እኳ እዩ፣ ራዕ እኳ ኢሉ፣ ሕማቕ ኣወዳድቓ እኳ ደኣ። ዝወደቐ እውን እኮ ደስ እዩ እዚ። ስራሕ ስለ ዝጸዓቖ እዩ ትብልኒሲ። እቲ ቀደም ከም ወጋሕ ጸብሒ ናብዚ ገዛ ክመላለስ ከሎ ስራሕ ኣይነበሮ? ኣይሰርሕን ድዩ ነይሩ? ኣቲ ማማ፣ ኩነታት ናይ ስራሕ ደይሞ ንዓኺ ከረድኣኪ? ይፈላለ እኮ እዩ። ሓንሳ ሓንሳ ስራሕ እጸዓቐካ፣ ሓንሳ ሓንሳ ከኣ ፍኹስ ይብለካ። እዚ ዘለናዮ ሲዝን ከኣ ገያሾ ዝበዝሕሉ ስለ ዝኾነ እዩ በዚሕዎ ስራሕ ኮይኑ። በቃ። ኣቤል ኣይትጋገ። ዝቐምሰለ እምበር ዝሓረረ ኣይጥጥዕን እዩ። ኣይጥጥዕ፣ ኣይጭብጭብ። ኣነ ኸኣ ምቕምሳል ሓሊፍንስ ሓሪረ እኮ እየ ዝብለካ ዘለኹ። ዘቢብ፣ ሰብ ንዕኡ ዘይኮነ ንደቁ ክጥዕሙ እዩ ሃለኽለኽ ዝብል። መን ይፈልጥ፣ እዛ ኣበባኹም እንተዘይወዓልኩስ ሕጉስ ኢለ ክኸይድ ኢለ እየ። ኣቲ ማማ፣ ከምኡ እንዶ ኣይትበሊ። ንዓይ እስኺ ዘይትውዕልዮ፣ እስኺ ዘይትዕልሉ መርዓ ጎደሎ እዩ በቃ፣ ጎደሎ። ሶሊ፣ ኣጆኺ ጥራሕ እንዶ በልያ። ንምንታይ ትበኺ ኣለኺ? ሚዛናዊ እንድሕር ኮንካ ኢኻ ትዓግብ። ንስኻ ግን ካብ ሚዛን ሓቅን ፍትሕን ፈጺምካ ርሒቕካ ኣለኻ። ጨሪሽካ ርሒቕካ ኣለኻ። ኣይረሓቕኩን ኣቲ ዘቢብ፣ ኣይረሓቕኩን እንድየ ዝብለኪ ዘለኹ። እምባ ሳይሞን! ኢሂ! የቐንየለይ። ስምዕኒ እንዶ፣ ምስ መን ከም ዝተቋጸርኪ፣ ኣበይ ከም ትኸዲ ንዓይ ነጊርክኒ ዲኺ? ኣነ ግን ኣበይ ከም ዝነበርኪ፣ ምስ መን ከም ዝተቋጸርኪ ኣጸቢቐ እፈልጥ። ስማዕ እንዶ፣ ኣበይን ምስ መን ከም ዝነበርኩ እንድሕር ትፈልጥ ነይርካ፣ እንታይ ካባይ ምንጋር ደሊኻሉ? ካልእ ኣማራጺ እውን ምድላይ ከገድስ እዩ። ካብዚ ክንብሎ ዝጸናሕና ዝበልጽ ኣማራጺ እሞ እንታይ ይኽእል? ኣማራጺታት ምብዛሕሲ ጽቡቕ እዩ። ሽዑ ዘዕውተካ ሜላ ትወስድ። ሕራይ፣ ኣነ ዘዕውተኒ ጥራሕ እየ ዝደሊ። ቅድሚኡ ግን ሓንቲ ሕቶ ክሓተካ እየ። ኦኬ። ኣንዳ ንዑ ኢለ እምበር፣ ከለየ ከደይ ከይድ? ቅድሚ ምምርዓውና ተልዕሎ ነይራ። ሓንሳብ ተልዕሎ እያ። ኣበይ ኣሎ ማለት እዩ? ኣብዚ ዓዲ ኣሎ። ክረኽቦ ከለኹ ደመይ እዩ ዝፈልሐኒ እብለካ። የማነ፣ ትብሎ ዘለኻ ርድኣካ ኣሎ ድዩ? ናይ ቀደም ዓርካ ዝነበረ ኢልካስ ደምካ ክፈልሓካ? እወ፣ ኣይብርሃንን ይብለካ ኣለኹ። ቆልዑ ይብርሃንን እዩ። ንስኻ እውን እኮ ንዑ ኣይትብርሆን ኢኻ። ምኽንያቱ ቅድሜኻ ንዓኡ ዓርኩ እንተ ነይራ፣ ካብኡ መንጢልካ ኢኻ ተመርዒኻ ማለት እዩ። ባዕሉ ይፈልጥ። ወዲ ዛሕቡጥ። ትራኸቡ ዲኹም? እወ፣ ንራኸብ ኢና፣ ብሕማቕ ዓይንና ንጠማመት። ኣታ ወዲ፣ ካልእ ዘየድሊ ሽግር ከይተምጽእ ተጠንቀቕ። ሓይሊ ኸኣ ትሕቲ ሕጊ እምበር ልዕሊ ሕጊ ኣይኮነን። ማማ ይረኸቦ ድዩ እቲ ዝመ ኣይረኸቦ ወ። ንኸምዚ ዓይነት ብዕልግናስ ኣይረኸቦን እዩ ኸኣ ክትብል? ስምዒ እንዶ፣ ሰብን ጌጋን እኮ መፋጥርቲ እዮም። እንታይ ኢኺ ኮንኪ? ጌጋ ከምኡ ዓይነት ኣሎ። ኣንቲ ዝማም፣ ጌጋ ደኣ እሞ ጌጋ እኮ እዩ። እንታይ ዓይነታት ክተውፅሉ ኢኺ ጌጋ? ህይወት ጣዕሚ መቐረቱ ኣበይ ኢልዎ ልበይ፣ ተስፋ ኣልቦ ኮይኑ ተደፊኑ ቀልበይ። እምነተይ ቀንጢጠ ርእየዮ ከም ዋዛ፣ ምስ ቆረረ ውሽጠይ፣ ምስ ወረሮ ቃንዛ፣ ተመንየ ላዛ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ፣ ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪስዮ ሲኦል ተቐሚጠ፣ ጉልባበይ ቀንጢጠ። በረኸት፣ ትቕበሎ ጌጋ ኣሎ፣ ዘይትቕበሎ ጌጋ ኸኣ ኣሎ። እዚ ተስፋይ ገይርዎ ዘሎ ጌጋ ኸኣ ጌጋ ዘይኮነስ ንውርምና እዩ። ዕምባባ ትመስል ሰበይቱ ኣብ ገዝኡ ቀሚጡስ ኣንስቲ ዓዲ ሃገር ክጥምታታ? እንታይ ውላድ ምስ ሰኣነ ኢኸ ፈቐድኡ ሃሊሉ ዝወልድ? ሕራይ ገበረቶ፣ ኣነ ምስኣ ኣለኹ። እዋ፣ እሞ ፋሕፋሕ ምባል ዶ ሓይሽ? ፋሕ ብትን ይበላታ፣ እንታይ መፂዋ ምስ ዘይእመን ሰብኣይ ትነብር? ብያ ትብሎ እምበር ትጉሕፎ። እንታይ ኢኸ ካሕሳ ወዲ ካሕሳ ኢልካ? እቲ ዝትከሓሶን ዝትሽለሞን ከ ንዝደመየ ልባን ንዝተጎድአ ውሽጣን ክኽሕሰላ ድዩ? ክኽሕሰላ እዩ። ኣቲ ዝማም። ኣቲ ዝማም ዶ ይትበለኒ? እንታይ ክጣበቐሉ ኢኻ ነዚ ኒኖ እዚ? ሰብ ካብ በዓልቲ ቤቱ ወጻኢ ዝኸይድ ተኾይኑ እኮ ካብ እንስሳ ዝፈልዮ የብሉ። እንስሳ ብእንስስኡ ኸኣ ከልቢ እኳ ደኣ። ስምዒ እንዶ፣ ናይ ዝሓለፈ ኣይረኣይን ድዩ? እዚ ኩሉ ዓመታት ብሓንሳብ ዝነበርዎ ኣይዝከርን ድዩ? ብናይ ሓንቲ መዓልቲ ጌጋስ እዚ ኩሉ ዓመታት ዝሃነጽዎ ሓዳር ክፈርስ? ዓነውነው ይበል። ደሓር ከኣሲ መን እዩ ናይ ሓደ መዓልቲ ጌጋ ኢሉካ? ስለ ዘይተፈልጠ እዩ እምበር ዓመታት ይዕንድር ነይሩ ኸውን። ደይ ሕጂሲ ቀላላዒ ውላድ ምስ መጸ እዩ ጉዱ ወጺኡ። ዘይእመን ሰብ ናይ ኢዱ ጥራሕ እዩ ክረክብ ዘለዎ። ኣበይ ደሎ ደኣ እዚ ኸ? ከብቲ፣ ከብቲ፣ ከብቲ። ኣብ ትሕዝቶኹም ኢኻ ዘለኻ። እንታይ ገንዘብ ገለ? ያ፣ ኣብ ገንዘብ ማለት እዩ። ገንዘብ ዳ እንታይ ጸገም ኣለዎ? እዚ እኳ ቅሳነት ስኢንና ሰንከልከል ኢልና እምበር ጽቡቕ እንዲና ንሰርሕ ተኣቢል ሓወይ። ኦኬ፣ ጽቡቕ። ነተን ዘለዋኻ ገንዘብ ቁሩብ መላሊእና ገዛ ክንገዝኣላ ኢና። እንታይ ብስማ? እወ። ዋ። ብስማ ደኣ እሞ እንታይ ይመስለካ የማነ ሓወይ? ቀዳማይ፣ እተን ደቅኻ ቀሲነን ይዓብያሉ። ካልኣይ ነገር ከኣ ከምኡ እንተጌርካ፣ ልባ ቀልጢፉ ክስበር ይኽእል እዩ። ሰብ ድኽሓስ እንተኸሓሰ ልዕሊኡ ክኸውን ኣይክእልን። እንታይ ይመስለካ ኣቤል ሓወይ? ሓደ ንሳ ከምዚ ማተርያሊስቲክ ገለ ኣይኮነትን። ከምዚ ብገንዘብ ትሰድዕን ገለ ኣይኮነትን። ካልኣይ፣ ከምዚ ብገንዘብና ንገዝኣ ዘለና ገለ ኮይኑ ክስምዓ ክእል እዩ። ኖ፣ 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 ኖ። እንታይ ገድኻ? ገዛ ምግዛእ እኮ ዓቢ ነገር እዩ። ትሰድዕ ማለት ዘይኮነሲ፣ ክሳብ ክንደይ ከም ተኽብራን ከም ተፍቅራን ይርዳእ። ኣይምሰልካ፣ ምን ድያ እዚኣ? መሊሱ እውን ከናቕጻ ክእል እዩ። ከምዚ ብገንዘብና ንገዝኣ ገለ ዘለና ከምኡ ኮይኑ ክስምዓ ክእል እዩ። ከመይ ገይሩ እዩ እሞ ንገዝኣ ዘለና ክመስላ? ንሕና እኮ ገዛ ክንገዝኣልኪ ኢና እሞኒ ሕራይ በልና ኣይኮና ንብላ። ማለተይሲ ዝኾነ ነቕርቦ ቅድመ ኩነት የለን። ብዘይ ዝኾነ ፕሪ ኮንዲሽን ኢና ከዓ ንገዝኣላ። እዚ ድማ ኣብ ልዕሊኣ ዘለና ሓልዮትን ኣኽብሮትን እዩ ዝገልጽ። ስለዚ ንዓይ ሓደ ኦፕሽን ይመስለኒ። ኣቤል ሓወይ፣ ኣይፈለጥካያን ንዘቢብ። ዘቢበይ ኣብ ፍቕሪ እምበር ኣብ ገንዘብ እምነት የብላን። እዋ፣ እዚ እሞ እኮ ፍቕሪ ኢኻ ትባ ዘለኻ። ና፣ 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 ኣይምሰልካ፣ ኣይምሰልካ። ደሓር ከኣ ብሽማ ገዚእና መን ይፈልጥ? ከምቲ ዓንተወይ ዝበልናዮ፣ ካልእ ጠሚታ እንተሃለወት፣ ንዕዑ ኢና ንገዝአሉ ዘለና ማለት እዩ። ብዛዕባኡ ደኣ እሞ ፈጺማ ኣይትውዕሎን እዩ ዶ ኣይበልካን? እንታይ ይፍለጥ? ሰብ እኮ ተለዋዋጢ ባህሪ እዩ። እምበር፣ ሕጂ እውን፣ ማለትሲ፣ ኣብ እምነተይ እየ ዘለኹ ኣነ። ከምኡ እንተኾይኑ እምነትካ ደኣ እሞ ኣብኡ ጽናዕ። ኣቲ ማማ፣ ንስኺ በዓል ሓዳር ምንባሩ ኣይትፈልጥን ኔርኪ ማለት ድዩ? ዘይፈለጥኩ። በዓል ሓዳር ምዃኑ እንተዝፈልጥ ደኣ እንታይ ኢለ ነብሰይ መቕረብኩ? ስለምንታይ እሞ ብዛዕባኡ ዘየጽናዕኺ ማማ? ኣሚነዮ። እምን ኣቢለዮ። ዝኣመነ የጽልም እኳ ዝበሃል። እምነተይ ኣግዲዐኒ ጓለይ። ከምኡ ኢሉ ጠልመኒ ኢለ ኣይሓሰብኩን። ዘይንሱ ኮይኑ ቀርበኒ ኣሎ ኣይበልኩን። ክላእ፣ እዚ ደኣ እሞ ካብ መጀመርትኡ ኣትሒዙኒ መታለሊ። ምስ ሰብ ኣይቀረብክን ኣቲ ማማ። ፈጺምኪ ምስ ሰብ ኣይቀረብክን። እንታይ እሞ ክገብር ኢልክኒ? ዕድለይ ኮይኑ። ዕድልካ ኢኻ ትልዕል። ካብ ጽሑፍትኡ ዘምልጥ ሰብ የለን። እሳ ኮይና ኣይጨን። ድሕሪኡ ኸ ኣቲ ማማ? ድሕሪኡ ደኣ እቲ ቅድሚ ሕጂ ዝነገርኩኺ። በቃ፣ ብኸምኡ ጥራሕ ሰጊርክዮ? ነቢዕኺ ጥራሕ ስቕ ኢልኪ? ስተርኒ። ሰበይተይ ሕስምቲ እያ፣ እንተሰሚዓ ከተጥፍኣኒ እያ ኢሉኒ። ተጥፍኣዮ፣ ህልም ተብሎ። ዋ፣ ብዋጋ ስቓይክን ስቓይ መከራኽን ድዩ ደኣ እሞ ሰላም ክረክብ? ብኽፍኣቱ ንኸይቃላዕ፣ ብዘዋርድ ተግባራቱ ንኸይዋረድ እስኺ ትሳቐይሉ? ብዋጋ ዕጫኽን መጻኢኽን? ሶልያና ጓለይ፣ እንታይ ክንገብር ዲና መጺና ኣብዚ? እንታይ ክንገብር ኢና ናብዚ መጺና? እንታይ ክንገብር ከም ዝመጻና ኣይፈለጥካን? ኣይፈለጥኩን። በል፣ ሕጂ ከፍልጠካ እየ። እንታይ እዩ? ዓስብኻ ክትረክብ። ናይ ኢድካ ክትረክብ እየ ናብዚ መጺኤካ ዘለኹ። ሰሉ ጓለይ። ንጨካን ሰብ ምጭካን ጭካን ኣይኮነን። ሕጂ ስጋኻን ትንፋስካን ክፈላለያ እየን። በስመ ኣብ በል። በስመ ኣብ በል። ኪድ እስከ እቲ ማይ ድጋ ምሕር ማዕጾ ኣለክን ጽሊ። ከኻ ኾንካ። ቀልጥፊ። ቀልጥፊ እስከ ኢኻ ቀልጥፊ። ሓደ ኣምላኽ፣ በስመ ኣብ ወመንፈስ ቅዱስ፣ በስመ ኣብ ወመንፈስ ቅዱስ፣ በስመ ኣብ ወመንፈስ ቅዱስ፣ በስመ ኣብ፣ በስመ ኣብ፣ እስኪ። በስመ ኣብ። መን? ኣነ። ሃይ ሶሊ። ደሓን ዶ? ደሓን ዶ? እንታይ ደኣ ጥዑይ ጌርካ ሰላም ዘይትብለኒ? ከመይ ቀኒኺ? ደሓን ዲኺ? በቃ፣ ንማማ ኣዜብ እየ ክሪኣ መፅየ። ጽቡቕ ጌርካ። ቢኒ ሓወይ፣ እዚ መንጎይና መንጎኻን ዘሎ ነገር ግን ማማ ከይተስተውዕለሉ በጃኻ። ቢኒ ፕሊዝ፣ ዝኾነ መንጎ ክልቴና ዘሎ ነገር እስከ ከይተርእያ ንማማ እብለካ ኣለኹ። ሰሚዐኪ። በረኸት፣ እንታይ ኢኻ ትኸውን ዘለኻ? እንድዒ፣ እንታይ እሞ ክብል እየ? እንታይ እንድዒ ደኣ? እዚ ነገር እዚ እኮ ይደጋገም እዩ ዘሎ። እንታይ ብልሓቱ? እንታይ? ባባ፣ ማይ ዶ ከምጸልካ? ሕራይ እዛ ጓለይ ብርኽቲ። ኣንታ እንታይ እዩ ዘጨንቐካ ዘሎ? ደሓን እየ ትዝማ፣ ደሓን እየ። እንታይ ክድሕን ደኣ? ዝኾንካዮ ግዳ ዘይትነግረና? ረስኒ እኮ የብሉን። ናብ ልቡ ዘይተመልሰ እንታይ እዩ ክረኣየካ ጸኒሑ? እንድዒ፣ ገለ ነገር እዩ መጺኡ ክሳደይ ሕንቕ ኣቢሉ። ትማሊ ለይቲ እዞም ጎረባብቲ ክሳብ ዝሰምዑ ክንዲ ኣውያት ኣይኮንካን ዘእወኻዮ። ትማሊ ኸኣ ከምኡ ገይሩ። ኦ፣ ንበይኑ ዓይነት እዩ እምበር። ኣበይ ዘለኹ? ኣበይ ዘለኹ? ኣብ ገዛኻ፣ ኣብ ገዛኻ ኣለኻ። ኣብ ገዛኻ ኣለኻ። ኣበይ ደኣ ኣላ? መን እያ እዚኣ? ኣበይ ኣላ? መን እያ? ኣበይ ደኣ ኣላ? ኣታ መን እያ? በስመ ኣብ በል። ዋ። መን እያ ክትረኣየካ ጸኒሓ? በረኸት፣ እንታይ ዝኾነት እያ እዛ ኣብ ርእስኻ ትመላለሰካ ዘላ? ባባይ፣ መሊሰላ እንዶ። ባባይ ማዕረይ፣ በጃኻ ኣይትጨነቕ። ኦይ፣ ገለስ ኮይኑ ኣሎ፣ እንታይ ግድኺ? ማማ ቢኒ መጺኡ። ማማ ዘይት። ቢንያም ወደይ። ከመይ ቀኒኺ? ከመይ ቀኒኻ? ደሓን ዶ ቀኒኻ? ኣንታ ቢንያም ወደይ ጥፍእ እንዲኻ ኢልካ? ናፊቐካ። ጥፍእ እንዲኻ ኢልካ? ኣንቲ ማማ፣ ምሽ ስራሕ ስለ ዝጸዓቖ ኢለኪ። ስራሕ ደኣ ጽዕቆ እወ። ንሃለ እንዶ ድኽምክም ኢሉ። ጥዕናኻ ደሓን ዲኻ ቢንያም ወደይ? ደሓን እየ፣ ደሓን እየ ማማ ዘይት። ስድራኻ ደሓን ዶ ኣለዉ? ግርም ዝወደይ። ግርም። ኣራኸብ ከይተብሉና እንዲኹም ኣቢኹም፣ ደንጒኹም ዞም ደቀይ። ኣንታ ቢንያም ወደይ፣ ሃየ እባ ኣቀላጥፍ ኣብልዎ። ኣበባኹም ክርኢ ኢሉ እኮ እዩ ፈጣሪ ኩሉ ዓለም ቆጸራ ዝውስኸኒ ዘሎ። ኣይትርእን ዲኻ ዘለኻ? መመሊሱ እኮ እዩ መዓልቲ ዝልቅበለይ ዘሎ። ከደት ከደት ትበሃል እሞ ብድድ። ነቐለት ነቐለት ትበሃል እሞ ትርፍ። እዚ እኮ ሚስጢር ኣለዎ ቢንያም ወደይ። ፈጣሪ በዓል ዓቢ ሚስጢር። ቢንያም ወደይ፣ እንታይ ደኣ ትም ኢልካ? እወ ሓቅኺ እባ በለኒ። እወ፣ እወ ማዘር፣ ሓቅኺ ኢኺ። እወ ዝወደይ ስምዓኒ ደኣ እዝግሄር ይስማዕኻ። ኣቲ ማማይ፣ ሕክምና ዶ ክንወስዶ? ሕክምና ዘድልዮ ዘይኮነ እዚ። እንታይ ደኣ እሞ? ኮይኑ ተሪፉ ማጨሎት ኢና ክንወስዶ ዘለና። ሕራይ፣ ወላ ማጨሎት ንውሰዶ ማማይ፣ ሓዲኡ ንግበር። ብጭንቀት እኮ እዩ ተበሊዑ ዘሎ ምስኪናይ። እሞ ከምዝን ከምዝን ኮይነ ዘይብል። እንታይ ብኣፉ ሒዝዎ ዘሎ እኮ እዩ ገሪሙና ዘሎ። ብቐደሙ ክፉት ኣይኮነን እንድዩ። ናይ ሎሚ ግን ገዲዱ፣ ገዲዱ ኣመና በዚሑ። ደሓን ኣቲ ማማ፣ ባባ ደኣ። እይ እሞ ባባ። ማለተይስ ዝሓብኦ እኮ ዘይብሉ። ስቕ በሊ። ኣነ ድየ ዝፈልጦ ንስኺ ዝሓብኦ ዘይብሉ ኸኣ ክትብሊ? ኣቲ ማማይ መዓረይ፣ እዚ ነገር እዚ እኮ ምስ ሓንጎል ዝተተሓሓዘ እዩ። መሊሱ እዩ ክገዶ፣ መሊሱ እዩ ክጭነቕ። እንድዒ፣ ቁንቁኝኡ እኮ ጠፊኡና ሎምስ። እንታይ ደኣ ትዓጽዋ? መን ግዲ እዩ? ዝማም፣ በጃኺ ከዕርፍ ደሊ ኣለኹ። ሓቂ እዩ ማማየ፣ እንቋዕ ኣይተቐበላ። ሞባይል እኮ ረባሺት እያ። ወላ ኦፍ ግበራ ባባየ። ቢንያም ወደይ፣ እንታይ ኢኹም ኮንኩም ዘለኹም ንገረኒ። ማማ ዛይድ፣ ወላ ሓንቲ ኣይኮናን። ገለ ነገር ኮንኩም ከም ዘለኹም ደኣ ነብሰይ ዶ ነግረኒ የለን። ንገረኒ እንዶ ግዳ። ትብድለካ ተልያ ንገረኒ፣ ግንሕ ግንሕ ከብላ። እህ ቢንያም ወደይ፣ እንታይ ደኣ ዝህን ኢልካ? ኣነ እኮ ኣደ ክልቴኹም እየ። ምዕባይን ምንኣስን ኮንኩም እኮ ኢኹም ትስምዑኒ። ኣነ ኸኣ ከማኽረካ፣ ክምዕደካሲ ከም ጓና ጌርካ ኣይትውሰደኒ። ካባይ ትሓብኦ ይሃልኻ ቢንያም ወደይ። መማኽርትኻን መዓዲትካን ጌርካ ውሰደኒ። ኣደ እኮ ተማኽር እያ። ኣደ እኮ ትምዕድ እያ፣ ንዝበደለ ኸኣ ትገንሕ እያ። ንገረኒ እንዶ። ደሓን ማማ ዛይድ፣ ደሓን። ደሓንሲ ኣይኮነን ቢንያም ወደይ። ኣብ ዘይደሓን ዶ ደሓን ኣሎ እዩ። ንስኻትኩምሲ ትእልልይ ከተብሉ ከለኹም እዩ ጽቡቕ። እዛ ዓለም እዚኣ እንዳተሓላለፍካ እንዳተገዳደፍካን እኳ ተተኻኢላ እያ። ቂምን ባእስን ደኣ ናይቲ እኩይ ሰይጣን እንድዩ። ኣብ ልብኹም ዝኣቱ ኩራን ባእስን ኣይሃልኹም። ገለ ነገር ኣጓንፍ ተበለኩም ከኣ ሸዓን ሸዓን ትርኽብ ኣቢልኩም ትዝርርብ ኣቢልኩም እልይ ተብልዎ። ኩራን ባእስን ምሳኻ ተሓዲሩ ልክዕ ከምዚ ጎድፍ እንዳኣሉ ዝባላላዕ። ኣብ ኩራን ባእስን ከኣ ገግናይ እምበር ሰሰናይስ ኣይርከብን እዩ። ቢንያም ወደይ፣ ትሰምዓኒ ደለኻ? ኩራን ይበልዎ እዞም ደቀይ። ሕራይ ማማ፣ ሕራይ። ወስ ወደይ ብሩኽ፣ ስምዓኒ ደኣ፣ እዝግሄር ይስምዓኻ። የቐንየልና። የቐንየልና ቢንያም። ናይ ምንታይ የቐንየልና እዩ? ብዛዕባ እቲ ንማማ ዛይድ ምርኣይ ተኾይኑ ጉቡእ እዩ። የቐንየልና ዘድልዮ ኣይኮነን። ጽቡቕ። ግቡእካ ምዃኑ ምፍላጥካ እውን ምስጋና የድልየካ እዩ። ካልእ ዝዝረብ ዲኺ ስኢንኪ? ዝዝረብ ደኣ ብዙሕ ኣለኒ። ብዙሕ። ኣመና እኳ ደኣ ብዙሕ። ብዛዕባ እዚ ናይ ሕጂ እየ ዝብለኪ ዘለኹ። ግዜ ተንፈልግን ጽቡቕ ነይሩ። ናይ ምንታይ ግዜ? ኮፍ ኢልና ብሰፊሑ ንዘራረበሉ። ግዜ ብጣዕሚ እዩ ዝሓጽረኒ ዘሎ ሓራይ። ኣታ ቢንያም፣ ንዓይ ዝኸውን ግዜ ስኢንካ? ቁም ነገር ክንገብረሉ ዝግባኣና ግዜ እኳ እዩ ዝቃጸል ዘሎ። ንዓይ ብዘይ ቁም ነገር ዝቃጸል ግዜ የብለይን። እባ። እወ። ንዓይ ግን ጆ ሒዝካኒ ኣለኻ። ደሓን ብኣይ ጆ ኣይትሓዚ። እንታይ? ናጻ ኩኒ እብለኪ ኣለኹ። ኣነ ንሰብ ጆ ክሕዝ ኣይደሊ፣ ብሰብ ከኣ ጆ ክትሓዝ ኣይደልን እየ። ሕራይ? ሕራይ በል። ሕጂ እውን የቐንየለይ። ገንዘብኪ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ሶሉ ጓለይ፣ ጽቡቕ ዶ ተፋኒኹም? እወ። ኣይ። እየ ማማ፣ ብጽቡቕ ኢና ተፈላሊና። ሶሉ ጓለይ፣ ኣነ እኮ ሓቂ ትነግርንን ትሽፍንንን ከም ዘለኺ ካብ ቃልኪ ኣይኮንኩን ዘረጋግጽ። እዋይ እዛ ማማስ፣ እንታይ ክትብሊ ደሊኺ? ካብ ቃለይ እምበር ካብ ምንታይ ደኣ ተረጋግጺ? ኣይፋልክን፣ ካብ ቃልኪ ኣይኮንኩን። ካብ ገጽኪ እየ ዘንብቦ። ካብ መንፈስኪ እየ ዝርድኦ። ሰብ እኮ ብቓላት ኣይኮነን ዝዛረብ። ኣካላት እውን ይዛረብ እዩ። ሓቀኛ ዘረባ እኳ ደኣ ምኽንያትን ጉልባብን ዘይብሉ ዘረባ። ሄሎ። ሄሎ ፍሬ። ኣቲ ሳራ፣ ሆም እንዳ ድግበር። ውይ፣ ኣቲ ፍሬ። ደሓን ዶ ከመይ ቀኒኺ? ሓቅኺ እንዲኺ ጠፊኤኪ ምሽ? ጠፊእኪ ጥራይ ዲኻ? እዚ ኩሉ ሓዳር ኢለኪ? ሕጂ እኮ ኣብ ዝኸፍአ ደረጃ እዩ በጺሑ ዘሎ። ዋይ፣ ምጥዓም እኳ ይኣብየኒ እምበር ምስ ሓወቦይ እኮ ተራኺብና ኢና። እሞኸ? በቃ ደሓን እንታይ ከም ዝበለኒ ክነግረኪ እየ፣ በቃ ምስ ተራኸብና ክነግረኪ እየ። ኣየ ሶልያና ጓለይ፣ ቅድሜኺ ጸሓይ ዝረኣኹ ጥራይ ዘይኮንኩስ፣ ንዓኺ እውን ዘዕበኹ እየ። እወ፣ እፈልጥ እየ ማማየ። ንዓይ ዘዕበኺ ጥራሕ ዘይኮንኪ፣ ኣዚኺ በላሕን ለዋህን ምዃንኪ እፈልጥ እየ። እንታይ ደኣ ትሽፍንኒ? ዕፉን እኮ ከይተቐልጠ ኣይጥበስን እዩ። ኣብ መንጎና ኸኣ ብጋህዲ ምዝርራብ እዩ ዘድልየና። ካባይ ትረኽብዮ ምኽርን ሓሳብን ኣይሰኣንን እዩ። ዋላ እኳ ከምቲ ናትኪ ይመሃር እምበር፣ ዓለም ብገልጠምጠማ ዝመሃረትኒ ሃብታም ተመክሮ ኣለኒ። ኢይ ሶልያና ጓለይ፣ ካባይ ካብ ወላዲትኪ ትስከፍዮ ነገር ኣሎ ድዩ? ኣይትሰከፊ። ንገርኒ። ኣነ ወላዲትኪ ኩሉ ክቕበሎ እየ። እንታይ ከም ዘጋጠመኩም ጥራይ ንገርኒ። ካብ ምሳይሲ ምስ ሞባይል ምዕላል ሕሸኒ ኢልካ? ዋእ፣ እሞ ሓደ ኣፊቱ ደኣ ኪድለይ ደይትብለኒ? ዋእ፣ ኣቲ ቆልዓ? እወ፣ ኣፍ ኣውጺእካ ኪድለይ ምባል ምሓሸካ ነይሩ። ክኸደልካ ንዝደለኻዮ ሰብ እኳ ኢኻ ንዕኡ ገጽ ከሊእካ ካልእ ስራሕካ ትገብር። እንታይ ክገብር ስለ ዝተረኸብኩ እየ ክንድዚ ትዛረብ ዘለኺ? ንዓባ፣ ብዛዕባኻ እንዳተዛረብኩ፣ ንዓኻ ንዝግደስ ሰብ ምግዳስ ከሊእካ ሞባይልካ ምጥዋቕ እንታይ ማለት ድዩ? ዋእ፣ ሳይሞን፣ ዋእ፣ ሰብ ከም ዝዕዘበካን ከም ዝኽዕበካን ከኣ ኣብ ግምት እቱ። ኦ፣ ሎምስ ትብልና እኮ ጠፊእኪ። ትብለኒ ጠፊእኪ ትበል። ሓቂ እየ ዝዛረብ ዘለኹ። ተጋግየ ድየ? ተጋግየ? እቲ ቀደምሲ ሓቀኛ ኢኻ ነይርካ። እንተኾንካ ሕጂ ሓቂ ተጥፍእ። ሓቂ ምጥፋእ ማለት እኮ ሕልና ምጥፋእ ማለት እዩ፣ ሳይሞን። እዋ። እወ፣ ሓቂ ምጥፋእ ማለት ሕልና ምጥፋእ ማለት ጥራይ ከማን ኣይኮነን። ፍትሒ ምጥፋእ፣ ቅንዕና ምጥፋእ፣ ልቦና ምጥፋእ፣ ኩሉ ምጥፋእ ማለት እዩ። እ? ምዃን ደይ ሕልና እንድሕር ጠፊኡ ደይ ኩሉ እዩ ዝጠፍእ። በቃ ሙዚት፣ ይኣኽለኪ። ኣይኣኽለንን እዩ። ከመይ ገይሩ እዩ ዝኣኽለኒ? ሕልና እኮ ኢኻ ተጥፍእ ዘለኻ ሳይሞን። ኣንቲ ማርያም ኢለኪ እባ በጃኺ ግደፍኒ። ኣታ ስቕ በል። ማርያም ንስኻ ትብሎ ዘለኻ ኣይድግፎን እየ ሓራይ። ማርያም ሕልና ዘጥፈአ ሰብ ክትድግፍ ኣይትኽእልን እያ። እኳ ደኣ ኣፍ ኣውፂኣ ስለ ዘይተዛረበትካ እምበር ትጉሂ ትሓርቕ ከማን። ብማርያም ከኣ ብለኒ። እዋእ። ማማ፣ ሰብ እዩ መንጎና ኣትዩና። እንታይ ዝኾነ ሰብ? እንታይ ዝኾነ እሞ ክብለኪ እየ። ሓሳዊ፣ መላኻኢ፣ መዕበይኡ ዝበደሎ ሰብ፣ ሕማቕ ሰብ። ንፋስ ኣትዩኩም ከም ዘሎ ደኣ ተረዲኡኒ እንድዩ። ሰብ ርጉእ፣ ሰብ ቀናእ፣ ሰብ ሓሳድ። እንታይ ረኺቡልኩም? ንገርኒ እስከ። እንታይ እዩ ምሂዙልኩም ምባል ሕሸኪ ማማይ። እምበር ዝረኸበልናስ የብሉ። ቁሩብ ደኣ እዛ ጓለይ። ሰይጣን ኩሉ ግዜ ንኸጋግየና እግሪ እግርና ምስ ከደ እዩ። ገለ ረኺቡልኪ ከይከውን። ኣንቲ ማማ፣ እንዳነገርኩኺ፣ እንታይ እሞ ክረኽበለይ እዩ? ሰሉ ጓለይ፣ ንዓኺ ከይተፈለጠኪ ንዕኡ ግን ዘቑሐሮ ጉዳይ ፈጺምኪ ከይትኾኒ። ኣንቲ ማማ፣ እንዳነገርኩኺ፣ ኣነ ብነብሰይ ይተኣማመን እየ። እሞ ኣብ ጥራይ ጎልጎል ኢኹም ኣብቲ ሓሳውን መላኽዕን ኮንኩም ዘለኹም? በቃ፣ ኣብ ጥራሕ ጎልጎል። ኣብ ቅድሚ ክልቴኹም ጸዊዕኹም ሓሳዊ ምዃኑ ዘይተቃልዕዎ? ምቕራብ እንዲሞ ኣብዩ። ንሱ ደኣ እንታይ ኢሉ ክቐርበኩም? እስኻትኩም ትኸድዎ እምበር። ቢንያም እኮ እዩ ኮፍ ኢልና ክንዘራረብ ዘይደለየ ማማ። ቢንያም? እዎ። ኣሚንዎ ማለት ድዩ? ከምኡ እዩ፣ እንታይ ደኣ እሞ? ካባኻ ንላዕልስ ንዑ ኣሚኑ? ሳይሞን ሓወይ፣ ሕርቃንን ስምዒታዊ ምዃንን እንዳዝሓሉ ክኸዱ እዮም ዝግብኦም። ምኽንያቱ ህድእ ኢልካ ክትሓስብ ስለ ዘይኽእሉኻ። እስኻ ግን ክትሃድእ ኣይከኣልካን። እኳ ደኣ መመሊስካ ትውስኸሉ ኣለኻ። ደሓር ከኣ እቲ ናይ ስምዒታዊ ዕድመ ከም ዘየለኻ እባ ዘክር። እስኻ እኮ ሓሊፍካዮ ኢኻ፣ ዓቢኻ ኢኻ። ዓቢ ሰብ ከኣ ንነገራት እንተወሓደ ክልተ ግዜ እዩ ክሓስበሎም ዘለዎ። ክልተ ግዜን ካብኡ ንላዕልን ስለ ዝሓስብ ከኣ ስምዒታዊ ካብ ምዃን ስለ ዝፈርሕ ክጋገ ዘለዎ ተኽእሎ ውሑድ እዩ። ደሓን ድላይኪ በሊ። ኣፍኪ ዝሃበኪ ተዛረቢ። ኣፈይ ዝሃበኒ ኣይኮንኩን ዝዛረብ ዘለኹ። ውህሉል ትዕዝብትታተይ እየ ሕጂ ደፊረ ዘውጽኦ ዘለኹ። እንታይ ደፊረ ትብሊ? ሕጂ ጥራይ ዲኺ ትደፍርኒ ዘለኺ? ሶሪ፣ እንተ ደፈርኩ ከማን ኣቕሪበ እየ። እቲ ኩሉ ቅኑዕ ኮይኑ ዝስምዓንን እቲ ክበሃል ዘለዎን ከይበልክዎ ክሓልፍ ስለ ዘይደለኹ እየ። ሓንሳብ ስምዒታዊ ኢኻ፣ ሓንሳብ ኣይትሓስብን ኢኻ፣ ሓንሳብ ከም ሽንቲ ጊመል ዶ ገለ። ልዕሊ እዚ ዘይበልክንስ እንታይ እዩ ተሪፍኪ? ቀጽሊ። ኣቲ ንዓኺ እንታይ ዘይበልክኒ ተሪፍኪ? ቀጽሊ። ሳይሞን፣ ቀጽሊ ስለ ዝበልካኒ ስቕ ዝብል መሲልካ ምሽ? ስቕ ኣይብልን እየ፣ ክቕጽል እየ፣ ገና ዝበሃል ኣለኒ። ኣጸቢቕካ ጠምተኒ። ዓይኒ ዓይነይ ረኣየኒ። ስለምንታይ? ምኽንያቱ ቅኑዓትን ሓቀኛታትን ሰባት ትኽ ኢሎም እዮም ዝጥምቱ። ኣነ ዶ? ኣንቲ ልዕሊ ዓቐን ዶ ኸይድኪ ሓቀይ? ምፍካር ኣይኮነን ዘድልየካ፣ ምስትውዓል እዩ ዘድልየካ። እንታይ ኣነ ዶ ገለ ዶ ትብል? ምሽ ብዛዕባይ ትብልዮ ኩሉ ጸንቂቕኪ በልዮ ክትብለኒ ጸኒሕካ? ክዛብ ዝጽንቅቕ ከኣ ተዓገስ። ተዓገስ ጥራይ ዘይኮነ ከማን ኣስተውዕልን ኣገናዝብን። ኩሉ እቲ ዝብለካ ምስ ህይወትካ ተኣሳሲርካ ጥዑይ ጌርካ ኣገናዝብ። ኣቲ ሰብ ካብቲ ትብልዮ ቃላት እኮኒ እቲ ተጋራሒ ቃላትኪ እኮ ከፊኡኒ። እንታይ እየ ገይረኪ? ኣመና እኮ በዚሑ፣ ልዕሊ ዓቐን ኮይኑ። ምጽዋር ስለ ዝሰኣንካዮ ኢኻ። ኣይበዝሐን። ሓቂ ግን ዓጻቕን መራርን ስለ ዝኾነት ዓጺራትካ ኣላ። ሙዚት፣ ትፈልጢ ኣለኺ ምሽ? ንኣእምሮይ ተናውጽኒ ኣለኺ። ምስ ሓወቦይ እኮ ተራኺብና ነይርና ኢና። ተራኺብኩም? እወ። መዓስ? እዋ፣ ትማሊ ነገር ምስ ኣበልክኒ፣ ሽዑ ረኺበዮ። እሞ እንታይ ኢልኪ? ፍሬ፣ ንምውጽኡ ዝኸበዶ ኣዝዩ ከቢድ ጉዳይ ከም ዘለዎ ፍሉጥ ነገር እዩ። እቲ ምስጢር እንድዩ እንታይ ምዃኑ ጠፊኡና ዘሎ፣ ገለ የምልቐልክን? ዋይ፣ ከምልቖለይ። ደጋጊመ ምስ ሓተትክዎ፣ በቃ፣ ክንደይ ግዜ ክነግረኒ ኢሉ ትንዕ ትንዕ ኢሉ፣ ግን ወላ ሓንቲ ይመለሰለይ። ኣጸቢቕኪ ዘይትውጥጥዮ፣ ንገረኒ ዘይትብልዮ? ፍሬ፣ ኣይከኣለን እኮ ኣይከኣለን እዩ። ክነግረኒ ይብል እሞ ይምለስ። ወስ ይብል ይኹለፍ። ዋ፣ ኣብ መወዳእታኡስ ንዓይ ከማን ገሪምኒ፣ እንታይ እዩ እቲ ጸገም? እንታይ ክኸውን ከ ይኽእል ትብሊ? እንዴ፣ እንታይ እሞ ክብል እየ ኣነ ደኣ ወደይ? ቶማስ እኮ ፈሊጥዎ ኣሎ። እሞ ንኽልቲኦም ዝኸበዶም ጉዳይ እንድሕር ኮይኑ ኮኒ፣ እዚ ጉዳይ እዚ ኣዝዩ ከቢድ እዩ ማለት እኮ እዩ። ሳይሞን፣ ዝምዕደካ ሰብ ከም ዘይትፈቱ ይፈልጥ እየ። ይፈልጥ ጥራይ ዘይኮነ፣ ባዕልኻ እውን ኣግሂድካ ነጊርካኒ ኢኻ። ግን ከኣ እቲ ማዕዳ ወይ ምኽሪ ናይ ካልኦት ሰባት ዘይደሊ ሰብ እቲ ሓቂ ስለ ትመሮ ጥራሕ እዩ። እምበር እቲ ሓሳባት ወይ እቲ ምኽሪ ናይ ካልኦት ሰባት ስለ ዘይጠቕሞ ኣይኮነን። ግን ቁስሉ ይጉዳእ እሞ የቐንዝዎ። ንሱ ኸኣ ነቲ ቃንዛ ይጸልኦ። ከይተጎድአ ዝሕከም ቁስሊ ግን የለን። ነጊረካ እየ። ሕጂ እውን እደግመልካ ኣለኹ። ኣይሰማዕካንን ኢለ ኸኣ ስቕ ኣይብልን እየ። ገና ክደጋግመልካ እየ። ዓቕልኻ ኣይተጽብብ። እዚ ኩሉ ዝብሎ ዘለኹ ንዓኻ ዝሓይሽ እዩ። ተጸሚምካ ስምዓኒ። እቲ ንዓይ ዝሓይሽ እስኺ ልዕለይ ትፈልጥዮ? መልስለይ እባ። ልዕሌኻ እሞ ክፈልጦ ኣይክእልን እየ። እንታይ ደኣ እሞ? እስኻ ግን ነቲ ትፈልጦ ከተተግብሮ ኣይትደልን ኢኻ። እንታይ መዓት እዩ? እንታይ መዓት እዩ ትበል? መዓት ከይወርደካን ሳዕቤኑ ዝዓበየ ከይከውን እየ ደጋጊመ ዝነግረካ ዘለኹ። ሙዚ! እሞ እንታይ እዩ ክንገብር ዘለና? ፍረ፣ ኣነ ግን ናቱ ምጭናቕ ዘይኮነ፣ ካብቲ ንሱ ዘጨንቖ ዘሎ ንላዕሊ ናትክን ምጭናቕ የጨንቖ ከይህሉ ፍረ። እሞ እንታይ ኢና ክንገብር ዘለና? ስቕ ትብላ። ንሓደ ሰላም ዘይብሉ ሰብ እኮኒ ሰላሙ ክትመልሰሉ ኢኻ ትጽዕር እምበር ሰላም ኣይኮንካን ትዘርገሉ። ከመይ ጌርና ኢና ስቕ ክንብል? ሰላም ዝህቦ ተኾይኑ ዶ ስቕ ኢልክን ጥራይ ኢኽን ትርእዮስ? እንታይ ስቕ ኢልና ክንሪኦ? ኣቲ ፍረ፣ እሞ መመሊስካ ሽግሩ ምውሳኽ ዶ ደሓይሽ? ንሓደ ጸገም ዘለዎ ሰብ ጸገሙ ኢኻ ክተፈኽሰሉ ትጽዕር እምበር ኣብ ርእሲኡ ጸገም ኣይኮንካን ትኾኖ። ከመይ ኢልና ኢና ስቕ ኢልና ክንሪኦ? ኣብ ከምዚ ከቢድ ጸገም ዘሎ ዶ ስቕ ኢልካ ትሪኦ ኢኻ? እሞ መመሊስካ ምዕራግ ዶ ደሓይሽ? ስምዕኒ ክነግረኪ። እቲ ጸገም እሱ በይኑ ጥራይ ዝኽእሎ ተዝኸውን እኮ ደሓን እዩ ነይሩ። እስኽን እኮ ነቲ ጸገም መሊስክን ናብ ኩሉ ገዛ ኢኽን ተልሕኽኦ ዘለኽን። ማማ እንዲኻ ኣመና ተሪራ ጓለይ። እሞ እዚ ሰብ እዚሲ ኣነ ጸገም የብለይን እኮ እዩ ዝብለክን ዘሎ። እዋ ኣቲ ሳራ፣ ሓደ ስድራ ሓደ ኣካል ኣይኮናን ዲና? እቲ ጸገሙ ጸገምና፣ እቲ ጸገምና ጸገሙ ይኮነኒ። ፍረይ፣ እሞ ጸገም የብለይን እንድሕር ብላ ኣሎ ሰብ እዚ እንታይ ግበር ትብልኦ ኣለኽን? ጸገም የብለይን እኮ እዩ ዝብለክን ዘሎ። እዋ፣ ከመይ ገይሩ እዩ ጸገም ዘይህልዎ? እዋ፣ ቀትርን ለይትን እንድዩ ዝብህርርን ዝውጭጭን ዘሎ ግዲ። ጸገም ዘይብሉ ዶ ይብህር እዩ? እቲ ጸገም ንኹላህና ኣይለኻኽም እምበር ጸገምሲ ኣለዎ። እቲ ጸገም ከማን ከቢድ ጸገም እዩ። ስምዓኒ፣ እስኻ ተግባራት ሊድያ ስለ ዝተወደኣካ ዶ ይኮንካ ካብ ገዛኻ ክትወጽእ ወሲንካ? ኣቲ ብዛዕባ እዚ 1000 ግዜ ነጊረኪ። ደጊምካ ከተረጋግጸለይ ይደሊ ኣለኹ። ኢሂ፣ ንምንታይ ምርግጋጽ ደሊኺ? እደሊ እየ ምሽ እብለካ ኣለኹ። እወ፣ ተግባራታ ኣወዲእኒ እብለኪ ኣለኹ። ከምኡ ዲኺ ደሊኺ? ተግባራታ ኣወዲእኒ። ጽቡቕ። በል ክትፈልጥ፣ ንስኻ ብተግባራትካ ተወዲእዋ ኣሎ። እንታይ? ኣወዲእኻያ ኣለኻ፣ ተወዲእዋ ኣሎ እብለካ ኣለኹ። ጽቡቕ። እንኳዕ ወደአት። ግን ክትፈልጥ፣ ክትውድእ ከላ ተራ ምውዳእ ከይመስለካ። ምስኡ ብዙሕ ዝውዳእ ነገራት ኣለዎ። እንታይ እዩ እቲ ዝውዳእ ንሱ? መልስለይ እባ፣ እንታይ ተራ ምውዳእ ኣይኮነን ትብልዮ ዘለኺ? እንታይ ኢኻ ክትገብር? ሳይሞን፣ እቲ ወላ ሓደ ክገብር ኣይክእልን ኢልካ ዝነዓቕካዮ ሰብ ኩሉ ነገር ክገብር ከም ዝኽእል ፍለጥ። ሰብ ኣይነዓቕን፣ ሕራይ? ጓል ኣንስተይቲ እንድየ ዝነዓቕካዮ ከም ዘጥንስ ፍለጥ። ኣቲ እንታይ እዩ ተወዲእዋ ትብልዮ ዘለኺ ነገር? ይሙን ዓርከይ፣ ሰብ ስለምንታይ ድዩ ዝፋታሕ? ነቲ ዘይጠዓሞ ህይወት ገዲፉ፣ ይሕሸኒ ዝበሎ ህይወት ንኽመርሕ እኮ እዩ ዝውስን። ካልእ እኮ ኣይኮነን። ናጽነት ንኽረክብ፣ ካብ ተሓታትነት ናይቲ ቃል ኪዳን ዝእውዶ ሰብ ሓራ ንክኸውን እኮ እዩ ዝፋታሕ። ስለዚ ካብ ተፋታሕኩም፣ ድሌታ ክትገብር መሰል ኣለዋ። ዳኒ፣ ተረድኣኒ እንዶ። ንዓይ ገዲፋ ምስ ካልእ ክትነብር ኣይወሓጠለይን እብለካ ኣለኹ። በቃ። እንታይ ዓይነት ዘረባ ኢኻ ትዛረብ ዘለኻ? ይወሓጠልካ ኣይወሓጠልካ፣ ንዓኣ እምበር ንዓኻ ዝምልከት ኣይኮነን። እንተኾይኑ ዘይምልከተኒ፣ እምልከተኒ ይብለካ ኣለኹ። ሕራይ እስኪ ከመይ ገይሩ ይምልከተካ? ብደቀይ ይምልከተኒ። ወላ እቲ ኣብ ልዕሊኣ ዘለኒ ፍቕሪ እሞ ጽንሓልና። ደቀይ ግን ብኻልእ ሰብ ክርገጻ ኣየፍቅድን እየ። የማነ ዓርከይ፣ ደቅኻ ብኻልእ ሰብ ከይርገጻ ሰብኣይ ክትከውን ነይርካ እንተ ደኣ ኢልናካ፣ ድፍረት ከይመስለካ። ዋ፣ እንታይ ኢኻ ድፍረት ከይመስለካ ትብል? ትብሎ እንዲኻ ዘለኻ። ተረዳእኒ እሞ ይሙን፣ ተረዳእኒ። ደቅኻ ኣብ ትሕቲ ካልእ ሰብኣይ ክዓብያ እንተ ዘይደሊኻ፣ ደቅኻ ጥራይ ኢኻ ክትእክብ ትኽእል። እዚ እውን ፍቓደኛ እንተኾይና ጥራይ። ብዝተረፈ፣ ነዛ ሰብ እዚኣ ድላያ እንተገበረት ኣይትእውዳን ኢኻ። እንታይ ኢኻ ወደ? እወ፣ ኣነ ሓቂ ጥራይ ክነግረካ ዘለኒ። ንስኻትኩም እኮ ቃል ኪዳንኩም ዘውረድኩም ሰባት ኢኹም። ይውረድ እምበር ካብ ልብና ኣይወረደን እብለካ ኣለኹ። ማዕዳ። ካብ ልበይ ደኣ በል እምበር ንሳስ ካብ ልባ ኣውጺኣትካ። ንኽውንነት እኮ ክንቅበሎ ጥራይ እዩ ዘለና። ዳንኤል፣ ዝፈረሰ ከም ዝጽገን ኣይትፈልጥን ዲኻ? ዝዓነወ ከም ዝዕረ ኣይትርዳእን? ባዕለይ ዘዕነኽዎ ሓዳርሲ ከዕርዮ እየ ምባል ጌጋ ድዩ? ጌጋ ኣይኮነን። እንታይ ደኣ እሞ? ኣእሚንካን ኣፍቲኻን እምበር ብሓይልን ብጎነጽን ክኸውን የብሉን እዩ ዘረባይ። ኣባ ሓወይ፣ ቁሩብ ዶ ጽንሕ ኢለ ክድውለልካ? ኣብዚኣ ንእሽተይ ስራሕ እዩ ዘለኹ ኮይና። ኖ፣ ኖ፣ ደሓን ጸገም የለን። ባዕለይ ክድውለልካ እየ። ደሓን ባዕለይ ክድውለልካ እየ። ሳይሞን! ናበይ ትኸይድ ኣለኻ? እንታይ ኾንካ ኣቲኺ ዘይተዛርብዮ? እስከ ናትካ ግበር፣ ናበይ ትኸይድ ኣለኻ? ኢሂ፣ ኣዋሪድኪ ስለ ዘይጸገብክኒ? እንኪ ጥራይ እንኪ ቦርሳኺ። ስማዕ። ኣነ እብለካ ኣለኹ፣ ምስኣ እንተ ደኣ ርእየዮ ፈረጥ ከብሎ እየ። ዋ። ኣንታ እምበር ዶ ምስ ጥዕናኻ ኣለኻ ኸ? ደሓን። ናይ ብሓቂ ትዛረቦ ዘለኻ ናይ ጥዑያት ኣይኮነን። ናይ ጥዑያት ድዩ ናይ ሕሙማት ኣነ ከምኡ እየ እብለካ ኣለኹ። በቃ። ይሙን ዓርከይ፣ ስምዓኒ እሞ፣ ዝኾነ ሰብ ብሕጊ፣ ብባህሊ፣ ብስነ ምግባር እዩ ዝምእዘዝ ሓቀይ? ሓቀይ ዶ ኣይኮንኩን? ግደፎ እንዶ እንታይ ኢኻ ኮንካ? ባ። ኣይገድፈካን እየ። ከመይ ኢለ እሞ ክገድፈካ? ግደፈኒ እንዶ እንታይ ኢኻ ኮንካ ዳንኤል? ኣይገድፈካን እየ። ከመይ ኢለ ክገድፈካ? ዘይከውን እንዳሰምዐኩስ እወ ሓቅኻ ኢለ ስቕ ኢለ ክሰምዓካ ትጽበ ኣለኻ? ዋ፣ ቁሩብ ንዓባ ትዛረቦ ዘለኻ ጥራይ ዘይኮነስ እቲ ሰብ ዛረበካ ዘሎ ኸኣ ክትሰምዕ ኣለካ። ከምዚ እንተ ደኣ ጌርካ ካብዚ ክጠቕሰልካ ዝጸናሕኩ ዘይሕጋዊ ተግባር ካብ ባህሊ፣ ካብ ክብሪ፣ ካብ ስነ ምግባር ትወጽእ ኣለኻ ማለት እዩ። የሙን ዓርከይ፣ ኣንዊሕካን ኣስፊሕካን ሕሰብ። በጃኻ፣ ዝኾነ ሰብ ሓደ ነገር ክገብር ከሎ ብኻልኦት ሰባት እውን ሓቁ እዩ ዘብል ክኸውን ክኽእል ኣለዎ። ኣነ ግን ነብሰይ እወ ሓቅኺ እየ ዝብላ። ነየናይ ኢኻ እሞ ሓቅኺ ክትብላ? ነቲ ናይ ቀደም ዋላስ ናይ ሕጂ? እዚ ናይ ሕጂ እኮ ሳዕቤንን ውጽኢትን ናይቲ ናይ ቀደም እዩ። ስማዕ እስኪ፣ እቲ ከም ኣድጊ ክትሃልል ከለኻ፣ ግደፍ፣ ትጋገ ኣለኻ፣ ኪዳንካ ኣይትሕስር ኣይበልናካን ዲና? ትጋገ ኣለኻ ኣይተባሃልካን? ናብዚ ደረጃ እዚ ዘብጽሓካ ጌጋታትካ ከኣ እባ ዘክር። ጌጋታት ናይ ሰባት ጥራይ ዲኻ ክትኩምር? የማነ! ሄይ! የማነ! ደሓን ዶ? እታ ቤት ደኣ ኣላ እዚኣ? ደዳና ዓርከይ። ከመይ? እንታ ወይት እኮ እየ ዝብለካ ዘለኹ። ከመይ ትብለኒ? ኣነ እዚኣ? እንታ ወይት እኮ እየ ዝብለካ ዘለኹ። እንታይ ከመይ ትብለኒ? እዚኣ? እዚኣ ደኣ ሽኮር ዝኾነት ፍጥረት እያ። እንታይ ማለት እዩ ሽኮር ዝኾነት ፍጥረት? ከም ትሪኣ ሽኮር እያ ማለት እየ። ምቅርቲ። ኣታ የማነ፣ ምቅርቲ ካብ ገዛ ገዲፍካስ ምቅርቲ ትብለኒ? ዋላ 10 ግዜ እንተመቀረት ካብ ዘቢ ፈጺማ ኣይትምቅርን እያ። እንታይ ኢኻ ተርእየና ዘለኻ? ዳና ዓርከይ ደሓን። ኣብ ዘይደሓን ደሓን ኣይትበለኒ። ዘቢብ ትመስል ፍጥረት ኣብ ገዛ ገዲፍካሲ ምስዚኣ? ግደፍ፣ ግደፍ ይሙን። እዚ ትገብሮ ዘለኻ ዋጋ ከኽፍለካ እዩ። ኣታ እንታይ ደሞ ኣጉዲለላ እየ ንዓ? ኣንታ ንዓባ ቁሩብ ተሰከፍ። እንታይ ኣጉዲለላ ከ ትብለኒ? ዋ፣ እንታይ ዶ ኣጉዲለላ እየ? ሄይ፣ የማነ፣ ብዓብዪ ብዓብዪ ፍቕሪ ተጉድለላ ኣለኻ። ክብሪ እኮ ኢኻ ተጥፍኣላ ዘለኻ። እምነት ተህስሰላ ኣለኻ። ንኹሉ ነገር ብትሕዝቶን ብገንዘብ ጥራይ ዲኻ ትልክዖ? እቲ ዝዓበየ ነገር እኮ እምነት እዩ፣ ፍቕሪ እዩ። እዋ፣ ፍቕርን እምነትን እንዳጉደልካላስ እንታይ ዶ ኣጉዲለላ ኢኻ ትብለኒ? እዋ፣ እንታይ ኢኻ እስኻ? የማነ፣ ጎልጎል መሲልካ ናብ ጸድፊ ክትዘልል ከለኻ ኣይሰማዕኻን። ሽዑ ሰሚዕኻና ኔርካ እንተትኸውን፣ ናብዚ ሕጂ ኣቲኻዮ ዘለኻ ተኼላ ኣይምጠሓልካን። ሽዑ ተረዲእኻና ኔርካ እንተትኸውን፣ ነዚ ሕጂ ብማዕዶ ትሃርፎ ዘለኻ ናብራኻ ኣይምኸሰርካዮ። ዘይምልከተካን ዘይናትካን መቐረት ክትልሕስ ግን፣ መቐረት ናብራኻ ኣዕርዒርካዮ። ሕጂ እውን ካልእ ኣይብለካን። ስምዓኒ ጥራይ ክብለካ ዝኽእል። ቅድሚ ሕጂ ብዘይ ምስማዕካ ዘጋጠመካ ሽግር፣ ብኻልእ ሰፍ ዘይብል ሽግር ከይውስኽን ከይትካእን፣ ስምዓኒ። ባዕልኻ ከም ትነፍጽ ዝገበርካያ ሰብ ህይወታ ክትመርሕ ግደፋ። ኣነ እኮ ዝገርመኒ ዘሎ፣ ጌጋታተይ ጸብጽበለይ እኮ ኣይበልኩኻን። ከም ዝተጋገኹ ጥራይ ዘይኮነስ፣ ከም ዝበደልኩ እኮ ኣጸቢቐ እፈልጥ እየ። ግን ከኣ ተኣሪመሉ። ሰብ እኮ ይጋገ፣ ይእረም ከኣ። ኣነ ኸኣ ተኣሪመ እየ ዝብለካ ዘለኹ። ካብ ጌጋይ ተማሂረ እየ ዝብለካ ዘለኹ። ስለምንታይ ብዛዕባኣ ጥራይ ትሓስብ? እዋ፣ ብዛዕባይ ከኣ ባሕሰብ? ኣነ ብዛዕባኻ እየ ዝሓስብ ዘለኹ። ብዛዕባይ ዘይሓሰብካ? ግደፋ፣ ህይወታ ትምራሕ ኢኻ እኮ ትብለኒ ዘለኻ። ህይወተይ ከ እንታይ ትኸውን? ሕራይ ቀጽሊ። ዝነዓቅካዮ የጥንስ ገለ ኢልክኒ። ክትፈልጢ ኣነ ይንዕቃኒ። ንሳ ትነዓቕ ሰብ ኣይኮነትን ሕራይ። ትንዕቃ እምበር እንታይ ደኣ? ኣቲ ሰብ ኣነ ይንዕቃኒ ይብለኪ ኣለኹ። ሕራይ እንታይ ደኣ ሕራይ? ይጸልኣ። ይጸልኣ? ንበዓልቲ ቤትካ ነደ ደቅኻ ትጸልእ? እወ። ዋ! ንሰበይትኻ ጸሊእካ? ኣቲ ሰብ፣ መን እባ ሰበይትኻ ይጽላእን እያ ዝበለኪ? ሳይሞን፣ እዚ ናይ ጽልኢ መንፈስ ግን ካብ ውሽጥኻ ዘይተውጽኦ? ጽልኢ እኮ ንልብኻ ኣዕዊሩ ኣእምሮኻ እዩ ዝደፍን። ዝጸላእካዮ ኢኻ ኣይፈትወካን እዩ ሕራይ። ጽቡቕ። እሞ ኣነ ጸሊኤያ ኣለኹ። ንሳ እውን ትጽለእኒ። ፍተውኒ እኮ ኣይበልኩዋን። ክትፈልጥ ግን ጸሊኣ ጥራይ ስቕ ትብል ከይመስለካ ሕራይ፣ ስጉምቲ ክትወስድ እያ። ኣቲ ሰብ፣ እንታይ ዓይነት ስጉምቲ ክወስድ እየ ስለ ዝበለትኪ ኢኺ ክንድዚ ተፈራርሕኒ ዘለኺ? እቲ ንሳ ትወስዶ ስጉምቲ ንዓኻን ነታ ጸገማትካ ከም ዝጋደድ ጌራቶ ዘላ ሰብን ጽቡቕ ኣይኮነን። እንታይ? ንዓኻን ንዘቢብን ሓደገኛ ይብለካ ኣለኹ። እንታይ ግዲ? ሳይሞን፣ ምስ ዘቢብ ጀሚርካ ከም ዘለኻ ሊድያ ንየማነ ክትነግሮ እያ። ኣይኮነን፣ ክትነግሮ እያ እብለካ ኣለኹ። ሰላመይ ርሒቑ ተሓሚሰ፣ ጣዕሙ ሃዋ ሃዋ ምስ መለሰ፣ ርግኣተይ ሃዲሙ ኣብ ጣዕሳ፣ መሲሉኒ ዘለዎ መለሳ። ውድዮ ጸባ ገዲፈዶ መማዕደኹ ኩማ፣ ክብደት ፍቕሪ ኣቕሊለ ክሳጺ ጸለማ። ነቲ ሰውሒ ሸኻ ዝለምለመ ሰቲ፣ ዝለምለመ ሰቲ። ባጋ ዘይርከብ ዝበለጸ ሃብቲ፣ ዝበለጸ ሃብቲ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ኣብሪሰዮ ሲኦል ተቐሚጠ፣ ጉልባበይ ቀንጢጠ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ግዜዩ በዓል ግዜ ዝሓለፈ ህይወት ተመንየዮ፣ ጨኒቑኒ ዝብሎ እንታይ ይገበር ደጊም ስኢነዮ። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ፣ በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻርቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ፣ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጢራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክትዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 00 44 73 93 51 49 72 ወይ ድማ 00 46 73 97 17 36 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር፣ መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኽቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።